كبرات تخاتلنا خمسة أردم أبينا نكتاتولو زنحنا أنا ودعوتات من سيات ناي الزبادو أزي بزح استفلالي تحسوتات زي شفنين يرون خلو بحاف الشيخ أنا أروكو أنت زي كالنا قلنا نقرأ لكم زلنا جازت أننا أنقسم تخلوينون نزيد سست حستي حزلنا قريبو زلو بحاف الشيخ أزيك أنا ودعوتات ناي من سياتنا أب بهلي أب سنت أمازون سن عن يخون كال نتفتات زيادة أتوكيرون كسرحو تودادرت نخونون عبي أبركتو يزلو حجد ما قال كافت كفالات ريني زنورنا في اليزبل إن حزنا لكم كريمنا زولنا ملو تحستو نابغازت أننا أنقسم تخلوينا خسكركم تخططلو مدبات كيحت عمبابا سعيبو بعبيت من اسيات سقربه زتفلالي مدباتيو نتعذبتي كزناقع كمهرن كقرم من جميرو صار في الشخطات عذبتي حقوس تنبب زخوانا اقرب مدب ام مدرخ كديب كله كاب كل سب مورالي سمع توداداري كابي ماتيو بزي قدس فقرخات قلت لهم قاليو بسحا ازود اكا قليها بتزتات اتو قالون كيحسب كيو ملو اكلات كازن كاس مدبينيرو عدكنا نقحات علامانا سلام قلم عتاب تحت زبل تيما ككير زقني كنا ودابتات هامات ازواروب نزتي ما نموقع بخلو كل عدمه فتتقاس بهلاون زمناون مدبات بب ودابتاتو كقرب كنيوم ابزي كنيات 420 من اسيات بدرجه زوبا كاب 12 اسان زواتات تساتيفهم كنصم نتأكب طبب مسنيتو ان ختعزبو دما فقر زلو حبرت امنا طعم مخانو تستوعل ابتي وحدتو ابتي ولات تحسطات خمص خلو أزيو ناتم حيشة نحيل ناتو ودبها يمتصالو تسبكا أتي ونتيزة قنا ودبها تاتهم من سياتو ندهرفو يمتصلو مالتي سوم دهرفو ندهر مسيمكا أتي تقنا أزيو وعن مقرن كم زخون ردي مغنياتو بمنسيات زمام قناس لزخونة ناي منسيات قناس لزخونة حجيت يخوم دقبرو بحفشة مليسينا خاب وادادو اندحرينا خاب بايتا يزي خاب تحتي يزي جمر خاب عنافر خاب ممحدار كبابيتات يزي جمرت قنا نحنا حجي لله موتو ابز سلنوري دلناي خاب نوسان زواتات بعنافر بمحدار كبابي دحرنا ينوزوبا اب نوسه كف نوزوبا خمسه عينت قنا تخايدي مالتي ازي وعوع دخونه قنا ابتن نوسان زواتات تاكايدن مالتي أو زحيلة زبالة سرحت كا نابزي أبتي مزازة ممتيلو مالتي كمزة عين سرحت تي ختم صوت العقمي دروس لزغنا كن ده بولو سرحون أو قري فيني مغنياتو ناي بولو حس كاسلة متز مالتي أبزي كنيات زي تجد أخرنا حيوت يلبون تتوهله بجنان يكونن مغنياتو سب قنديو مس كل من نبر يستوها بتعدل تتفطره بملكة بتجليتو موسيقى بزيمو دمت أوي بدرفو موديل بياتاون زمناون تباقو والعاب نتصوه زيمون تليتون وازون كله ككم كلاتو نتباق الزمدة تقاليسهم كباي تاريخ نبراود سبب حفشة زانتان بهالن هزب إرترادما بفلاي قليتوهم قطامون بقالاتو حسني ونيرو مهاستي سنعتي ككابن أسبوهم أب معبال هاجرنا عبا بركتو خلو وزغل زتفلالي مزون سنعنا قريبهم هزب من دفراون كاب زتفلالي نسان زواتات نزمت من أسيات مورال نمهابن مدبات نمعزابن أبتداراش ترخيب نيرو حجي قال دحري كان دحر مسيخه مس بهالي قال تحزو مس تمرتي مقدال قال دمت ريتوتاتنا يولد له خبسنا يدليتي اي ولادي نولدو تزبلص ነገር ደረጃ خبص حلو ስለዘሊ زغم زعينت انت تاتا وشتو خحدر بهرياوي ግን مصيلካ بعنقت لو مختري خلخ مجمريا زي تكال بديسيبلين دهنو صلو تكال يخوين دلو في توراري حمرت كادر ازيت بوليتيكاو نقحت نبعلوتي ناي ديسيبلين سلمغبار بمولو ابزي ابستفلالي بب وانو سندا تماري زمزلو زمولو منسيات مريم دلنا نزي ندا تمارو سلازخدلو اموداتاخا ابزوبانا حجي سلمات عندما سو شلوم تمارو بمولوم ابزي
ኣብዝሃማት ተጠርኒፎም ዘደሊ እቲ ሲቪካዊ ትምህርቲ ከም ዝወስዱ ጌርካ መወዳእታኻ ክሳብ ሰዋ ኸይዶም ኣብኡ ተዓዊቶም መፅኦም ስልማት ደንደን ዝሽለሙሉ ኣጋብ እዚኦም ተምሃሮ እዚኦም ብምሉኦም ሕጂ ኣብዚ በዚ ፀቢ ውዳበ ዝሓለፉ እዮም ማለት እዩ ትፅልዋት ንፉዓት ተምሃሮ ሓያላት ተምሃሮ እንዳፍረ ይኸይድ ኣሎ ማለት እዩ ብሓፈሻ ካብቲ ዝቐልጠፈ ህርመት ሃገርና ናይ ብሔረ ኩናማ ክሳብ እቲ ዝዝሓለ ህርመታት ኩሉ በብሓደ ቀሪቦ ኣጋር ህርመታት ብእዝኒ ምስ ተሰምዓ ሰሚረን ኣእዳውን ኣብ ግዜአን እናተንቀሳቐሳ መልእኽቲ የመሓላልፋ ኩሎም ብሔራትና ኣብቲ ዞባ ዝርከቡ ክሳብ ዝመስሉ ኩለን ብሔራት ተወኪለን ነይረን ካብ ብሔረ ትግርኛ ዝመፀ መንእሰይ ሳሆን ካልኦት ደርፍና ክሰምዕ ብስምረት ተላሂዩ ተወላደ ብሔረ ሳሆ ስማዕ ሰሓሚቑ ትግርኛን ካልኦት ኩሎምን ኣልዒሉ ተወዛዊዙ ብመሰረቱ ኣብቲ ዞባ ዘይርከባ ብሔራት እውን ብተላሃይቲ ተለይተን ተወኪሉ ነይሩ ዝተረፈ ብሔር ኣይነበረን ዘይተኻለ ብሔር እውን ኣይተረኽበን ምፍልላይ ዘይብርሆ ህዝቢ ኤርትራ ኣብቲ ጋጣሚ ተገሊጹ ብሔራትና ኣብ ደም መንእስያት ንምእታው ሓደ ካብ ዕላማታት እትቐነ ውዳበታት እዩ በቲ ዝቐረበ ምርኢት ድማ ተረጋጊጹ መንእስያት እቲ ናይ ምግባር ናይ ምፍጣር ድሌቶም ካብ ዓመት ናብ ዓመት እንዳወሰኸ ተወዳዳርነትካ ኣብ ውሕዳት ደይኮነሲ ኣብ ብዙሓት ንኡሳን ዞባታት ከምዚ ተመቃርሐ እዩ ዘርእየካ ዓመት ዝነበረ ቅድሚ ዓመት ዝነበረ ኢቭን ሕጂ ንሪኦ ዘለና ሎም ዓመት ካብ ዓመት ናብ ዓመት እቲ ተወዳዳርነቱ እቲ ስራሓት ናይተን ንኡሳን ዞባታት እቲ ተባላሓትነት ናይቶም መንእስያት ክትሪኦ ከለካ ብጣዕሚ ካብ ዓመት ናብ ዓመት ለውጥታት እንዳገበረ ይመፅእ ከም ዘሎ እዩ ዝረኣየካ ሎም ዓመት ካብቲ ዝነበረ ዓመታት ብዝሓሸ ኢና ዓጢቕና መፂና ኢንሻአላህ ንዕወት ንኸውን ውድድር መወዳድርትና ኩለን ብጣዕሚ ሓያላት እየን ኩላትናስ ሓያላት ኢና ማለት ሕጂ ኸ ዳንነት هو شكرا ኣብ ሃገርና ሲ ናይ ኩለን ዓይነት ብሔራት ምሕጅር ስዕስዑ ኮይኖም እዞም ዘዋዶ ኣብ ነፍሲ ወከፍ ንኡዘዋ እንዳርከልካ ምስ መጽናዕቱ ማለት እዩ ናይ ብሔረ ኩናማ ትልሂት እንታይ እንታይ እዩ ናይ ብሔረ ትግረ ናይ ብሔረ ብሌን ናይ ኩለን ብሔራትና ሲ ኣብ ጋሽ ባርካ ድና ደለና ኢኻ ዳርጋ ትብል ማለት እዩ እዚ ኸ ጽቡቕ ነገሩ ንምንታይ ነቲ ጥምረት ነቲ ሓድነት ሽዑ ከምዚ ጌርካ ብሓድነት እንድሕር መፅኻ ናበይ ኢኻ ትኸይድ ርዱ እዩ ማለት እዩ እቲ ምኽንያት ማለት እዩ ስለዚ ምዝራብ ጥራይ ተርፎም ዘሎ ነቲ ቋንቋስ ምዝራብ ኣብ ዝስዕስዑ ከሎ ንሪኦም ተኮይና ምስቲ ብሔር ምስቲ ዓይነት ተወልዑ ዘሎ ናስዓስዑ ከሎ ድርፉ እቶም ተላሂት ማለት እዩ ኣብቲ ስታይ ትሪእዎም ናስዓስዓኻ ከለሃስ ኩናማ ተኮይና ምስታ ኩናማ እንዳደረፉ ነፍሲ ወከፍ ዝበሃል ቃላት ተልዩ እንዳወሉ እዮም ዝስዕስዑ ስለዚ መልክዎ ኣለዉ እዚ ሕጂ ትዕቤት በዚ ዝጅምር ማለት እዩ مرة أنا نايزين نايلهم مددر مرة يا خسير مرة يتحقش بعدين كله موادرت ناس ليه تصبنا يسرح يزوم تانيهم إن شاء الله توادرتي من فسنير وكل إنسان زواتات مالت أجي تقندن عنا دحيلنا نجرب كاب كلهم بزح خسيبنا لنا نزمت أنت حيزنا عم نمت استماهرنا لنا مالت بدعمي ماس كافت زنبرنا ياسين بدعمي لو تغيرنا حج مالت يو استفعلالي مهاران سلتينا ترينكا تعاقة ترينيرنا ديو مسكومو دحينا نعوتنا إلى أنا تحسن ميت أو تفرحنا كو حق زربا يلان كله تشمو كل حي زلوا زفرحنا يلان كا كلنا بينا وتصقنا نبزلنا إحنا هان نكنوت نبين مالتي بتسرحنا يسرح حيلن قلا بتتسعرنا لجزيها مالتي نايلهم عامت تليت عزيو فولي نيرو مالتي بزيادة غاني كابني عملهم تفليو كم عمتنا عمت دا تمكرون دا تلاوت كان ده صغير عزيو فتاني بقى ناي كله وجلسي
ብጣዕሚ ጽቡቕ እዩ መጀመርያ እዚ ኣነ ውዳቤታት ብጣዕሚ ጽቡቕ ነቲ መንእሰይ ዝያዳ ሓንጎሉ ኩሉ ነገሩ ናብቲ ናቱ ሞያ ንምእታው ዝግበር ጻዕሪ እዩ ኣነ ከም ናይ ወዲ ቪድዮ ወይ ከዓ ከም ናትና ኢል ኮይን ዝርዳእኒ ማለት እዩ ናይ ለዘበ ድማ ብጣዕሚ ተን 7 ንእሷን ዞባታት ሓያላት ናይ ትርኢት ኣምር ተስተማሃርናዮ ሲ ኣብ ግብሪ ዝረኣየሉ ዝነበረ መድረኽ ማለት እዩ ካብ ሓደ ናብ ሓደ ዘይባላለፃ ብጣዕሚ ጽቡቕ እቶም ተላሂቶም ዋላቲ ስራሕ ናይቲ ትርኢት ዋላቶም ተላሂትካ ብጣዕሚ ጽቡቕ ነይሩ ማለት እዩ ብሓቂ ካብ ትርኢት ናብ ትርኢት ካብ ንኡዞባ ናብ ንኡዞባ ሓደ ተቀራራቢ ፍሉይነት ዘለዎ ናይ ቀራርባ ለውጥታት ዘለዎ ትርእየሉ ማለት እዩ ምስቲ ዓሚ ሒዞኖ ዝመፃ ሎማ ዓመት ዝበረኻ ንኡሳን ዞባታት ኣለዋ ኣብቲ ናይ ዓመት ዝነበራ ንኡሳን ዞባታት ኣለዋ ስለዚ ንዳንነት ፈታኒ ኮይኑ ረኺበ የለኹ ኣነ ማለት እዩ መን ያ ቀዳመይ ትወፅእ ኸማን ኣዋጣሪ ዝኾነ መደባት ኢና ክንርኢ ፀኒሕና ማለት ናይ ጋንታ ስራሕ ስለ ዝኾነ ውድድር ትልሂት እቲ ዝበዝሐ ሰብ ንውፅኢቱ ብሃንቀውታ ዝፅበዮ ዝነበረ እዩ ብዙሕ ጻዕሪ ዝፈሰሶ ከም ምዃኑ መጠን ጻዕሮም ክሓፍሱ ኩሎም ብቁጥር ህንጢነት ኣብታ ናይ መወዳእታ ሃሞት በፂሖም እቲ ጉዳይ ዳንነት ከመይ ከም ዝኸውን ሓርቢትዎ ዝነበረ ተዓዛቢ እውን ዓይኒ መራሕቲ መደብ የቃወመት ብዓወትን ዞባ ደቂ ምሓረ ድማ ንኩሎም ተወዳደርቲ ኣንቢዑ መፈፀምታ ረኺቦም ደቂ ምሓረ 7,000 ናቕፋ ንኡዞባ ደቂ ምሓረ 7,000 ናቕፋ ብጣዕሚ ጽቡቕ ተሰሚዐኒ ኣሎ ብፍላይ ቀዳመይቲ ምውፃእናሲ ፋሊ እታ ዝሓለፈ ኢንተርቪው ትገብረለይ ከለኻስ ክትምለሰኒ ትኸውን ኢኻ ኢልካንስ ልክዕካ ኮይናኻ ተመሊስናኻ ብሓፈሻኻ ቀዳሞትካ ተዓዊትና ብሓፈሻ እዞም ፍጥረት ትሪእዎም ዘለኹም ብጣዕሚ ንፉዓትን ሓያላትን እዮም ንዓመታ ኻኒ ልክዕ ከምዚያ ጥራይ ናይ ትርኢት ጥራይ ዘይኮናሲ ብሙሉእ ጎብለል ሒዝና ከም ንኸይድ ዓቲርና ከም ንኸይድ ኣብ እዚያስ ተሃላሊፍና ክንመፃ ኢና ወፈያ እዚኣ ከዓ ብሽም ኣመሓዳሪና ክንሽልሞ ንዑ ምክንያቱ ኣብ ኩሉ ነገር መደባቶም ይከታተል እዩ መደባቱ ገዲፉ የተዋውዖም እዩ ስለዚ ናይ ሎማ ዓመት ሃማማተ ዘዋደው ከዓ ንኩሉ ነገሩ ኣዋሃይዱ ኣብዚ ደረጃ ዝምፅሑ ከዓ ብጣዕሚ መግለፂ ዘይብሉ ሓጎስ እዩ ንዓመታ ከምዛ እዚ መንእሰይ ክብለካ ፀንሐ ብኩሉ ነገር ጎብለል ክንከውን ሚቲ ካብ ሚቲ ፅዕርና ክንመፅእ ኢና ስለዚ ናይ ሎማ ዓመት ናይ ቅነ ውዳበ ሃማማተ ንዞባ ደቂ ምሓረ በዛ ኣጋጣሚ ንኩሉ መንእሰይ ዮሃና ክብል ፈቱ ድግማ ደርፉን ኣካል ዝቕንያት እዩ ዝነበረ ቀቅድምቶም ዝረኣናዮም ቂሓት ዕምባባ ዝሓለፉ ዓበይቲ ኣሕዋቶም ከም ዘለዉ ዘርአየና መድረኺ ነይሩ ኣብ ዝሓለፈ ዓመት ልብሲ ቀይሓት ዕምባባ ለቢሱ ጥዑም ደርፊ ዘስምዐ መንእሰይ ድሮ ገቢዙ ኣብ ናይ ዓበይቲ መድረኽ ዕቤቱ ኸርኢ ከሎ ቅነ ውዳበታት ማዕረ ክንደይ መንእስያት ይልወጥሉ ኣለዉ የረዳእካ ብዙሓት ካብዞም ደፍሮናዮም ሲ ዳርጋ ብሃገር ደረጃ ክወዳደሩ ክኢሎም ኣለዉ ናይ ድምፃውያን ኣለዉ ሙዚቀኛታት ከይተረፉ ንሪኦም ኣለና ማለት በዚ ውድድር ዝሓለፉ ሲ ዓበይቲ ሙዚቀኛታት ኮይኖም ንፉዓት ሙዚቀኛታት ኮይኖም ብዓቕምቲ ዞባት ዝገብሮ ዘሎ ማለት እዩ ዓሉቲ ገዛ ካሊእ እዩ ናብ ስቴጅ ምስ መፅኻ ህዝቢ ኣሎ ኮንፊደንስ ጠብ ምጥፋእ ኣሎ ወይ ግጥሚ ምጥፋእ ኣሎ ግን ናይ ቴክኒክ ፀገማ ናይ ግድን ስለ ዝኾነ ክሳብ ላይፍ ዝኾነ ዳሕን መዕበይ ኢኻ ኢኻ ኣይፅላን ጌጋስ ኣይፅላን ንስነ ጥበባውያን ኩሉ ግዜ ክሰርሕ ትደሊ ኢኻ ከምዚ ዓይነት መደብ ክህሉ ክዳሉ ትደሊ ኢኻ ከምዚ ዓይነት መደብ ክህሉ ክዳሉ ከለኻ ንዓና ደስ ይለና ምሻሎ ከምዚ ብሙሉእ ዓቕምና ክንሰርሕ ኢልና ኢና ንመፅእ ብጣዕሚ ከዓ ዓብዪ ነገር እዩ ንዓና ማለት እዩ ዓብዪ ዕድል እዩ እዚ ስነ ጥበብ ሓድሽ ስለ ዝኾንኩ ፍፅቢታተይሲ ክንዲ ዝኸውን ኢለ ይሓሰብክዎ ነይረ ድሓር ምስ መፃኹም ምስ ረኣኹም መወዳድርተይ ብጣዕሚ ሓያላት ነይሮም ከም ጀማር መጠን ከዓ በታ ዝተከኣለኒ ኣነ እውን ናተይ ፃዕርታት ገይረ ፅቡቕ ነይሩ ከዓ ብሎ እዚ
እዚ ብቋንቋታት ዝተፈላለዩ ብሄራት ሃገርና ዝቀረበ ድግማ ደርፊ ተወዳዳሪ እኳ እንተነበረ ደርፊ ልዑል ብቕዓት ተውቦን ትምህርትን ዝሓትት ምዃኑ ግን ተዓዋቲት ውድድር ግምትካ ክትህበሉ ቁሩብ ክብድ ይበል ካብ ምግማት ስቂልካ ምስ ምቃሪ ዝሓይሽ ዲያግኖስ ተሸገር ወይ ኣከል ድሕሪ ብዙሕ ምምያጥ ኣብ መደምደምታ ተበፂሑ እቲ ውድድር ድማ ብዓወት ሉልያ ገብረ እግዚኣብሔር ካብ ንኡስ ሰባ ሰገናይቲ መፈፀምታ ረኺቦም ቀዳማይ ኮይኑ ዝተዓወተት ሉልያ ገብረ እግዚኣብሔር ንኡስ ሰባ ሰገናይቲ ፍላት ቴሌቪዥን ጽባቐ ሕብረተሰብና እውን ብዝተፈላለዩ መንእስያት ቀሪቡ ነይሮም እዚ መብዛሕትኡ ግዜ ብፋሽን ሾው ዝፅዋዕ ምርኢት ባህላውን ዘመናውን ጽባቐ ንምግላጽ ዝዓለመ እዩ ዝነበረ ነትርኢት ዝማርኽ ጽባቐ ድማ ኣብ ዓይኒ ተዓዘብቲ በፂሖም ጽባቐ ናይታ ምስ ውረደይ ብናብራ ገጠር ፍሽኽታ ዘይተቋርጽ ኤርትራዊት ኣደ ጽባቐቲ ንጽህና ዘመልክት ባህላዊ ክዳውንትና ግሩም ትርኢት ዘመናዊ ኣከዳድናን ካልእን ኣካለት ምርኢት ነይሮም ፍሉይ ቅዲ ክዳኑን ኣይተሳእነን ባንዴራናን ስሊኣ ዝተሓልፈ መስዋዕትን ኣብ ኣልባሳቶም ኣንጽባሪቖሞ ኣነ ሒዝያ መፅእ ኣለኹ ያታው ጽባቐ ኮይኑ ያታው ጽባቐ ድማኒ ሓንቲ ሕፂት ጓል ኣንስተይቲ ናትና ስልማት ኣብ ብሄረ ትግርኛ ሲ ንሰለሰኒ ይገልጽ ሰለሰ ዓይነት ሽልማት ይለለና ቅድሚ ሕፂኣ ትገብሮ ጓል ማለት እዩ ሕፂቲ እገን ድማ ምርዑት ማለት እዩ ምርዑት ኣደ ቆልዓ ትገብሮ ስልማት ኣለና ሕጂ እዛ ኣነ ገይረ መፅእ ኣለኹ ስልማት ዝብርእሰይ ደሎ እዛ ኣብ ክሳሳር የደላ ማዕተብን ንሓንቲ ሕፂት ጎርዞ እያ ተመልክት ማለት እዩ መግለጽ ጅታይስካ ኣብቲ ዝያራ ኣብቲ ናይ ክልተ ሃይማኖታት ዝነበረ እንዲሁ ከም ዓብደላ ካን ገይሮሞ ዘለውን ከምኡ ናይ ሃገር ጉዳይ ካ በዚ እቲና ዘበልናዮ ኣብቲ ናይ ሞሊድ ሰውይኑ ከዓ በዚ ገይረ ዘለኹ ዘመናዊ ማለት እዩ ኣብዚ ከዓ ሓዊስካ እቲ ናይ ሚታሪ ክራን ቆሪፅካ እቲ ሃሃ ዝገበርናዮ ማለት እዩ እሕና መንእሰያት ናትና ታለንት ናትና ሞያስ ነለልየሉ ባይታ እዩ ድሓርካ ንዝኾነ ነገር ንዝፈተናዮ ክንፍትን እሞ ከም ንኽእሎ ድማ ርግፀኛ እየ ማለት እዩ كل ما نسي بتنا تالنت كساتف أبز ما دبزي كاب بحجن دحريت مالتي أنا كنا ما يود درين ديزي so كان زغماي كفتنو ما كقصل ما حابي ما يدل مالتي ኣብ ያታው ጽባቐ ኣሚና መሐሙድ ካብ ንሶባ ሰንዓፈ ኣብ ዘመናዊ ጽባቐ ድማ ሉልያ ኣቤል ካብ ንሶባ ድዋርዋ ተዓዊተን እንዴ ኣነ ብጣዕሚ ተሓዊሰ ዘለኹ ቀዳመይ ተወጻይለ ተጸበኹ እንዴ ምክንያቱ ኩላትና ተወዳደርቲ ጽቡቕ ኢና ሰሪሕና ወይ ካልእቲ ወይ ሳልሰይቲ ተጸበነ ቀዳመይቲ ተጸበኹ ሓጎሰይ ክገልጽ ኣይክእልን ብጣዕሚ እንዴ መዛዘሚ ቅነ ውዳበታት ሃማትኤ ዝዋደው ብ2025 ብቃል ሓላፊ ሃማትኤ ዝዋደው መንእሰይ ግርማይ ገብሩ ፈሊሙ ኣብቲ ኣማሕዳሪ ዝዋደው ኣቶ ሃብተ ኣብ ተስፋጽዮን ኣቦ ወንበር ሃማትኤ ብጻይ ሳላሕ ኣሕመድን ካልኦት ሓለፍትን ዝተረኽብሉ ኣጋጣሚ እዚ ቅነ ኣብ ንኡሳን ዝዋታት ዝተረኣየ ብሉጽ ስራሕ መንእሰያት ዝንጸባረቐሉ ንዕቑር ዓቕሚ መንእሰያት ኣብ ምውራስ ባህሊ ክብርታትን መንነትን ጽላው ኣበርክቶ ዝገብር መደብ ኮይኑ ኣብ 12 ንኡሳን ዝዋታት ዞባ ዝተኻየደ ምዃኑ ገሊጾም ንዕላማታት ትውዳበ ኣብሪሁ ንኹሎም መንእሰያትን እቲ ቅነ ክውን ንኽኸውን ዝጻዕርን ድማ ኣመስኪኖም ውፅኢት ተዳልዩ ክንገር ምስ ቀረበ ጃምላዊ ፍርሒ ኣብቲ ዳራሽ ነጊሱ ነይሮም ዝቕነየ ዋጭዋጭ ተሃድዩ ምክንያቱ እዚ ውድድር ኣመናዩ ዓብዩ ንሃገርና ዘኽርዑ ዓበይቲ ስነ ጥበበኛታት ኣብ ኩሉ ዓይነት ውድድር ስለ ዝነበሩ ኣብቲ ዘይግመት ኣጋጣሚ ፀቕጢ ነይሮም ኩሎም ተወዳደርቲ ድማ ብልዑል ተስፋዮም ዓወት ዝፅበዩ ነይሮም ስለዝኾነ ተሃሞት ክብር ትበል ካብቲ ኣብ ምድላው ዝሕለፍዎ ብዙሕ መዓልትታት ንላዕሊ ንሳነ ውሓቶም ከም ዝነበረት ካብ ገጾም ይንበብ እንተኾነ ውፅኢት ምንጋር ከይተርፍ ናይ ብሉፃት ውፅኢት ክንገር ጀሚሮም ኩሎም ተዓወትን ውልቀ ሰባትን ድማ ካብ ኢድ ዝተፈላለዩ ሓለፍቲ ሽልማቶም ተቐቢሎም ኣብ ግዜ ሽልማት ናይ ዝተሓጎሰን ዘይተሓጎሰን ዓይንቲ ተኸፊቱ ፀረር ክብል ተራእየ ብኽያቱ ናይ ተሳእነን እቲ ኣብ ውሽጢ ዝነበረ ናይ ምዕዋት መንፈስ ኣብ ገለ ምስ ሰመረ ኣብ ገለ ድማ ምስ ተሳእነ እኩብ ስምዒት ብመገዲ ንብዓት ተገሊጹ ዕላማት ውድድር ግን ምውድዳር ዘይኮነስ ብሉፅ መንእሰይ ንምፍራዩ በዚ ዝተረኣየ ብቕዓት ዕላምኡ ከም ዝሃረመ ተረጋጊጹ ንኡሶባ ሰንዓፈ ጎብለል ናይ ዝቕንያት ኩናት ዓዊታ
والزوا سنعفي قبل النص الزلوات نص الزوات تشلاوي عصر تشل بحكي حقوس أزيو مقري طعميو بفلاي كبيت سعر تحليف كالو نويح مقدن تحرمت كالو أبنا عوات مدرك تبصح كلها بتعمي مقري مالتيو سلازي بمنصر تزجبرنا له سعري تحقوشنا لنا مالتي سلازي وهنا زيهم أبزي كبير سعر غيرهم أبز درجة زبطحوا منسيات وهنا نتوم بكتمانا خوينهم أبن الزوانا خوينهم بولنتوا وركتهم زعتقونا كمان منسيات مالتيو عندنا يوهانا نخبرهم حضارينا ودي شكر علي إدريس علي شكر تقعد نقول لايتي أو أب نوزوانا وود زيناي منسيات ناي معتق استوها هذا حيل له نايتهم أكلات منقسي سلازي ناي كله تيتي نايتو ولا انت وابركتو نايتو زلو منسي ناي زيوم ابزي نوددر مصيوم زلو كتور صعري እንደገና ናይ ማحدሪና ልዑል ደገፍ ማለት እዩ ተዋ ውድ ዓወት ስለ ዝኾነ በቃ ቴንኪው ንዓኹም ጋር ብጣዕሚ ተሓጉስና ኣለና ይቀኒለይ በዚ ድማ እቲ ዘደፋነቅ ንያት መፈጸም ተረኺቡ ንዓመታት እዋን بسلام